በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ። ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ዙር ፖላንድ ዓርቢ ብናይ ሓምሻይ መድረኽ ውድድር ቀጺሉ ውዒሉ። 1.16 ግዜ ድሕሩ ዝኣተወ ኤርትራዊ ሄኖክ ሙሉብርሃን መበል 100 ደረጃ ሒዙ ክፍጽም እንከሎ፣ ተቐዳዳማይ ሶዳል ኩክስቴፕ ቤልጂማዊ መርሌል ድማ ብ4 ሰዓትን 5 ደቂቕን ኣብ ቅጽበታዊ ውድድር ንኣባል ቦራ ሃንስግሮ ቤልጂማዊ ጆርድ ሜስ ረቲዑ ዕዉት ናይዛ መድረኽ ኮይኑ። ዴንማርካዊ ተቐዳዳማይ ቶማስ ቪንገጋርድ ናይ ቲም ቪዝማ ጊና ብ16 ሰዓትን 58:08 ንኡስ ካልኢትን ብጫ ማልያ ካብ ዝባኑ ኣይረከበን። ኣባል ክለብ UAE ኢጣልያ ዲጎ ኡሊሲ ግን 19 ካልኢታት ድሒሩ ዳርጋ እግሩ እግሩ ይስዕቦ ብምህላዉ ከይምንጥሎ ስግኣት ኣሎ። ኣብዛ ማልያ ሄኖክ ካብ 108 ናብ 102 ደይቡ ንናይ ነጥቢ ማልያ ኢጣልያዊ ዲየጎ ኢሊሲ ብ49 ይመርሓ። እቲ እንኮ ተስፋ ፖላንዳዊ ዝኾነ ሚካኤል ፓሉታ ከኣ ብ33 ነጥቢ ንብሉጽ ኣንበሳ ዓቐብ እቲ ወሃብ ልብሲ ኣብ ዓዱ ዘትርፍ ይመስል። ብጋንታ ደረጃ UAE ቲም ብ50 ሰዓትን 49:14 ግዜ ቀዳመይቲ ክትከውን እንከላ፣ ናይ ሄኖክ ጋንታ ኣስታና ግን ጌና 26.12 ግዜ የሕውያ ካብ ዘላቶ መበል 17 ምምላስ መዓልታዊ ዝኸዳ ይመስል። ሸውዓተ መድረኻት ጥራይ ዘጠቓልል ዙር ፖላንድ ጽባሕ ካብ ዎዶዊስ ክሳብ ቡኮቪና ሪስቶር ዝርጋሕ ናይ 183.2 ኪሎ ሜተር ውድድር ቀጺሉ ክውዕል እዩ። ኣብ ቱር ዲ ፍራንስ ፋዝማይ ጸሊም ተቐዳዳማይ ብሽክለታ ንምዃን ታሪኽ ዝሰርሐ ኤርትራዊ ኦሎምፒካዊ ቢንያም ግርማይ ብሉጽ ኣፍሪቃዊ ኣትሌት ናይ ወርሒ ሓምለ ብምዃን ደሚቑ። ቢንያም ኣብ ሳልሳይን ሻምናይን 12 መድረኻት ናይ መድረኽ ዝተዓወተለን ዝበለጻ ናይ ነጥቢ ትወሃብ ቀጠልያ ማልያ ዝወሰደሉን ዙር ፈረንሳ ዘመዝገቦ ዘደንቕ ዓወታት ኣብ ዓለማዊ ታሪኽ ቅድድም ብሽክለታ ስሙ ስፊርዎ ኣሎ። እዚ ዕዙዝ ዓወት ንዕኡ ዝውክል ጥራይ ዘይኮነስ፣ ኣብ መድረኽ ዓለም ንኣፍሪቃውያን ኣትሌታት ከም ትርጉም ዘለዎ ሰንደቕ ዕላማ ኮይኑ ይርከብ። እቲ ኦሎምፒካዊ ተቐዳዳማይ ኣብ መላእ ኣፍሪቃ ስፖርት ቨንቸርስ ግሩፕ፣ ማለት ኣብ ሶሻል ሚድያ፣ ዋትስኣፕ ቻነል፣ ፌስቡክን ሊንክድኢን መድረኻት ብዝተኻየደ ብደገፍቲ ዝምራሕ መስርሕ ሕጹይነት ድምጽን እዩ ተመሪጹ። ኣብ ልዕሊ ኬንያዊት ናይ ማእከላይ ርሕቀት ጎያይት ፌዝ ኪፕየጎን፣ ሃገራዊት ጋንታ ኩዕሶ ሰኪዐት ደቂ ተባዕትዮ ደቡብ ሱዳን፣ ሃገራዊት ጋንታ ኩዕሶ ሰኪዐት ደቂ ኣንስትዮ ናይጄርያ ዲ ታይግርስ፣ ከምኡውን ሃገራዊት ጋንታ ራግቢ ደቂ ተባዕትዮ ዚምባብወን ዘ ሳብለስ ዝርከባ መስተንክር ጉጅለ ሕጹያት ረቲዑ ተረቂሑ። በዚ ኣጋጣሚ ከኣ መማይት ጉጅለ ኣፍሪቃ ስፖርት ቨንቸርስ ንቢንያም ግርማይ ኣብ ቱር ዲ ፍራንስ ዘርኣዮ ባይታ ዝሰበረ ብቕዓቱ እንቋዕ ሓጎሰካ ትብል። ዓወታቱ ድማ ማእለያ ዘይብሎም ኣፍሪቃውያን ኣትሌታት ኣፍቀርቲ ስፖርትን ብማዕረ ኣነቓቒሑ ሓድሽ ቅድመ ኩነት ኣቐሚጡ ኣሎ። እዚ ብዛዕባ ሽልማት ብሉጽ ኣትሌት ኣፍሪቃ ናይዚ ወርሒ ንብሉጽ ብቕዓት ኣፍሪቃውያን ኣትሌታት ኣፍልጦ ንምሃብን ንምጽንባልን ዝተዳለወ እዩ። እዚ ሽልማት ኣብ ዓለማዊ መድረኽ ስፖርት ንዝገበርዎ ልዑል ኣበርክቶ ኣፍልጦ ብምሃብ ነዞም ስፖርተኛታት ዝያዳ ንክስጉሙ ንምድራኽ ዝዓለመ ናይ መተባብዒ መደብ እዩ። ኣብ ነፍሲ ወከፍ ወርሒ ካብ 1 ክሳብ 10 ህዝባዊ ድምጺ ብምሃብ ይካየድ። እቲ ዝሰዓረ ድማ ኣብ ዕለት 11 ይግለጽ። እቲ ምርጫ ብድምጺ ህዝቢ ምስቲ ብጉጅለ ስፖርት ቨንቸርስ ኣፍሪቃ ዘቐመጦ ውሽጣዊ መዐቀኒታት ተደሚሩ ዝካየድ እዩ። ብዛዕባ ጉጅለ ስፖርት ቨንቸርስ ኣፍሪቃ፣ ASVG፣ ኣፍሪቃ ስፖርት ቨንቸርስ ጉጅለ ኣብ መላእ ኣፍሪቃ ህላወ ስፖርት ተሳታፍነት ንምስፋሕ ዝዓለመ ፍሉጥ ትካል ብዝያዳ ኣብ ዕብኦት ስፖርተኛታት ዝግደስ እዩ። ምስ መሻርኽቱን ሰፊሕ ኣፍሪቃዊ ዲያስፖራን ብቐረባ ብምትሕብባር ዝሰርሕ ASVG ስፖርትን መዘናግዕን ኣፍሪቃ ኣብ ዓለማዊ መድረኽ ንምብጻሕ ኣብ ሜድያ፣ ምሕደራ ፍጻመታት፣ ምምዕባል ትሕዝቶ ከምኡውን ርክብ ህዝቢ ዘተኮረ ብዝያዳ ወሪዱ ይሰርሕ። ኣባል ሃገራዊት ጋንታ ኣሜሪካ ክሪስቲያን ፑሊሲች ድሕሪ እቲ ኣብ ቅድመ ምድላዋት ጸወታታት ናይ ክራማት ዘካየደሉ ዝነበረ ዘጋጠሞ ማህረምቲ ንኢጣልያዊት ክለብ AC ሚላን ስንባደ ፈጢሩላ ጸኒሑ እዩ። ይኹን እምበር ኣብ ሰዓት ካብ መጉዳእቲ ሓውዩ ከም ዝምለስ ይሕበር ኣሎ። ፑሊሲች ብሰሉስ ጋንቱ ኣብ ልዕሊ ሞንዛ 3 ብ1 ኣብ ዝተዓወተትሉ ናይ ምሕዝነት ጸወታ ዋላ እኳ እንተፈተነ ቀሊል ማህረምቲ ስለ ዘይነበሮ ግን ኮፍ ክብል ተገዲዱ እዩ። እዚ ወዲ 25 ዓመት ኣጥቃዓይ ንእሽቶ ቁሩብ ናይ ምሕንካስ ምልክታት ምርኣዩ ስዒቡ መጻኢኡ ንሓካይም እታ ጋንታ ጨኒቕዎም እዩ። ኣብዚ ሕጂ እዋን ኣብ ጽቡቕ ኩነታት ዝርከብ ተጻዋታይ ሰንበት ኣብ ሳን ሲሮ ኣንጻር ቶሪኖ ኣብ ዝካየድ መኽፈቲ ጸወታ ሰሪኣ ናብ ውድድር ክኣቱ ከኣ ትጽቢት ይግበረሉ። ተመሓይሹ ምህላዉ ዝንገረሉ ፑሊሲች ሙሉእ ሙሉእ ምድላዋቱ ጻይፉ ምህላዉ ወግዓዊ መርበብ ሓበሬታ AC ሚላን የረድእ። ፑሊሲች ኣብታ ጋንታ ዝነበሮ ጽባቐ ብሓድሽ ኣሰልጣኒ ፓውሎ ፎንሴካ ኣይተዓገተን። እዚ ኣሜሪካዊ ሚላን ሓድሽ ወፍሪ ምስ ጀመረት ካብ ፈለማ ኣብ መሳርዓ ከም ዝቕጽል ኣፍሊጡ እዩ። ንሱ ብርክት ዝበሉ ልምምዳት ዝዛዘመ ኮይኑ ኣብ ኢንስታግራም ሕሳቡ ኣብ ጽቡቕ ቁመናን ጥዕናን ብሓፈሻ ምህላዉ ንምርዳእ ፍሽኽታ ሰንዩ ዘርጊሑ ኣሎ። ፑሊሲች ዝሓለፈ ዓመት ናብ ናይ የማን ክንፊ ድሕሪ ምቕያሩ ኣብዚ ዓመት ስፖርት ብሚላን ብቐንዱ ኣብ ቁጽሪ 10 ክጻወተላ ከም ዝኽእል ሓሳባት ክወሃብ ጸኒሑ እዩ። ኣብ ናይ ዝሓለፈ ዓመት ግጥማት ሰሪኣ ኢጣልያ ካልእ ዓበይቲ ውድድራት ኣዛራቢ ቁመና ዝነበሮ ፑሊሲች ብሓፈሻ 15 ሸቶታት ኣመዝጊቡ። ኣብ ዕቤት እታ ጋንታ ድማ ጌና ዝቃለስ ዘሎ ብምዃኑ ብኢጣልያውያን ደገፍቲ ካብቶም ፍቱዋት ተጻወትቲ ሓደ እዩ። ሱፐርስታር ፖፕ ኤድ ሺራን ቅድሚ ኢፕስዊች ታውን ናብ ፕሪምየር ሊግ ምምላስ ኣብታ ዝፈትዋ ጋንታ ምዃን ዝገልጻ ውሑድ ብጽሒት ዓዲጉ። ሓደ ካብ ዓበይቲ ደረፍቲ ዓለምና ዝኾነ ኣብ ቅዲ ሙዚቃ ፖፕ ዝነጥፍ ኤድ ሺራን ውሑድ ብጽሒት ናይታ ሎም ዓመት ድሕሪ 2022 ናብ ፕሪምየር ሊግ ዝተመልሰት ክለብ ኢፕስዊች ታውን ዓዲጉ ምህላው ተፈሊጡ። ዋላ እኳ ኤድ ሺራን ኣባል ቦርድ ላዕለዎት ድምጾም ምስማዕ እንተዘይኮይኑ ኣብታ ጋንታ ግን ጸላውነት ክህልዎ ከም ዝኽእል ተንተንቲ የረድኡ። ኤድ ሽራን 1.4% ናይታ ጋንታ ድማ ባዕሉ ሸፊንዎ ምህላው ይእመን። እቲ ብሼፕ ኦፍ ዩ ትብል ጣዕሚ ዜማ ዝያዳ ዝለ ደራፋይ ብቐጻሊ ኢፕስዊች ኣብ ተካይዶ ዝነበረት ጸወታታት ዝርከብ ኮይኑ ብተመሳሳሊ ኣብዚ ቀዳም ዝካየድ ጸወታ ከኣ ኢፕስዊች ኣብ መኽፈት ምስ ሊቨርፑል ትገብሮ ጸወታ ክህሉ ተስፋ ይግበር። ሺራን ኣብ ዝሃቦ መግለጺ ዝኾነ ደጋፊ ኩዕሶ እግሪ ወናን ናይታ ዝምነያ ክለብ ክኸውን ሕልሚ እዩ። በዚ ዕድል እዚ ድማ ኣዝየ ዘመስግን ኮይኑ ይስምዓኒ። ካብ ወዲ 3 ዓመት ጀሚረ ኣብ ሳፎልክ እየ ዝነብር ዘለኹ። ብስራሕ ምኽንያት ኣብ ዝተፈላለየ ሃገራት ዓለም እናተጓዓዝኩን ሓደ ሓደ ግዜ ድማ ኣብ ዓበይቲ ከተማታት ዝህልወሉ እዋን ምዕዛብ ድሌት ምፍጻም ዘይምልከተኒ ኮይኑ ይስምዓኒ ነይሩ። ይኹን እምበር ሳፎልክን ኢፕስዊችን ወትሩ ኣካል ናይቲ ማሕበረሰብ ሓለዋ ከም ዘለንን ብምግባር ምስጋና ይብጽሓየን። ደጋፊ ኢፕስዊች ታውን ምዃን ከም ዝኣመሰለ ሓጎስ የለን። ልክዕ ኣብ ውድድራት ላዕልን ታሕትን ኣሎ፣ ግን ኣብ ኩዕሶ እግሪ ከም ኩለን ጋንታታት ኣብ ደረጃ ልዕል ትሕት ምባል ኣካል እዩ። ኣነ ድምጺ ዝህብ ወይ ኣባል ቦርድ ኣይኮንኩን። ብዓቕመይ ጥራይ ገለ ገንዘብ ኣብ ካዝና እታ ጋንታ ኣቐሚጠ ዘለኹ። በዚ መዳይ ስለዚ በጃኹም ናይ ምፍራም ሓሳባት ወይ ክጻወቱ ዝደልዩ ኣለዉ ኢልኩም ናባይ ወረቐት ሒዝኩም ኣይትደይቡ። ኣነ ዝውስን ሰብ ኣይኮንኩን ክብል ኣብ ዝገበሮ ጋዜጣዊ ዋዕላ ነጺሩ። ኢፕስዊች ድሕሪ ናይ ልዕሊ 20 ዓመታት ብኩራት ንፈለማ እዋን ሰንበት ኣብ ግጥማት ፕሪምየር ሊግ ክትረኣ እያ። ስታዲማት ጎደናታት ፖርትማን ብርግጽ ብኣሽሓት ዝቑጸሩ ደገፍቲ ከተኣናግድ እዩ። ይኹን እምበር ምስ ሊቨርፑል ቀዳማይ ጸወታ ተሰሪዕላ ብምህላው ብዙሕ እታ ጋንታ ዓወት ከም ዘይትጽበዮም ዝተፈላለዩ ወገናት ዘብርሁ። ደረጃ ሓይሊ ባሎን ዲኦር 2024 ዓወት ሮድሪ ኣብ ዩሮ 2024 ማን ሲቲን ስጳኛን ድሕሪ ዝተጎናጸፉ ዓወታት ናብ ላዕለዋይ ደረጃ ኣእትይዎ ኣሎ። ተስፋ ጁድ ቤሊንግሃም ከኣ ባይታ ዝጠዓመ ይመስል። ሓደ ካብ ዝዓበዩ ሽልማት ኩዕሶ እግሪ ዝኾነ ባሎን ዲኦር ንምክያድ ምቅርራባት ይካየድ ኣሎ። ኣብ ዓወት ሃገሩ ስጳኛ ዘይርሳዕ ዝኽሪ ዝገደፈ ኣባል ክለብ ማንቸስተር ሲቲ ሮድሪ ነቲ ከይበልጾ ዝፍራሕ ጁድ ቤሊንግሃም ረቲዑ ነታ ጽዋእ ይዓትራ ዶ ይኸውን? ምስ ግዜስ ኣብ ኢዱ ዋንጫ ዓለም ብምእታው ዝብል ትልሚ ዝሓዘ ኣርጀንቲናዊ ሊዮነል ኣብ ወርሒ ጥቅምቲ ኣብ ፓሪስ ሽልማት 2023 ድሕሪ ምልዓሉ ንሻምናይ ግዜኡ ንገዝኡ ከም ዘበለ ኣይርስዕን። ኩዕሶ እግሪ ዓለም ግን ካብ ዝስጉም ነዊሕ ኮይኑ ኣሎ። ሕጂ ድማ በብቑሩብ መንነት ናይቲ ተዓዋቲ 2024 ናብ ምፍላጥ ኣብ ዝሰጋገረሉ ዘሎ እዋን ክትዕ ይለዓል ኣሎ። ጽዑቕ ውድድር ኮይኑ ጸኒሑ። እዚ ጎኒ ጎኒ እቲ ልሙድ ኣብ ውሽጢ ሃገር ዝረአ ዘሎ ላዕልን ታሕትን መብዛሕትኦም ብሉጻት ተጻወትቲ ዓለም ናብዚ ሓጋይ ኣብ ቻምፒዮን ኤውሮጳን ኮፓ ኣሜሪካን ሓዊሱ ኣብ ሃገራዊ ውድድራት ክሳተፉ ዝረኣይሉ ወፍሪ እዩ። ስለዚ ድሕሪ ሓደ ዓመት ኣብ መንጎ ሜሲ ኣብ ውድድር ኣርጀንቲና ዘመዝገቦ ዓወትን ኤርሊንግ ሃላንድ ኣብ ማንቸስተር ሲቲ ንዓመት ዝጸንሐ ብልጫን ዝተገልጸ ወቕቲ እቶም ሃገራዊ ውድድራት ኣብ ባሎን ዲኦር 2024 ክሳብ ክንደይ ጽልዋ ክህልዎም እዩ? እዚ ከምዚ ኢሉ እንከሎ ካብ ኤውሮጳ ወጻኢ ናይ ክለቡ ኩዕሶ እግሪ ዝጻወት ሰብ ናይ መጀመርያ ዓወት ክንርኢ ንኽእል ዲና? ዝርዝር ዓበይቲ ስማት ናይ ጸወታን ተጻወትትን ናብ ካልእ ክፋላት ዓለም ናብ ዝዓበዩ ዘለዉ ሊጋት እናገዓዙ እንከለዉ ኸ መወዳእትኡስ እንታይ እዩ? ዝበዝሓ ጋዜጣታት ስፖርት ዓለምና ነዚ ንምፍታሽ ኣብ ስራሕ እየን ተጸሚደን ዝርከባ። ካብቲ ብዙሓት ድማ ውሑዳት ካብቶም ንሽልማት ባሎን ዲኦር ክዕወትሉ ይኽእሉ እዮም ተባሂሎም ተሓጽዮም ዘለዉ ከነላልየኩም። ኣብ ዓመተ ስፖርት 2023 2024 19 ሸቶታት ትሽዓተ ሸቶ ዝኾና ቀረባት ገይሩ ኣብ ቻምፒየንስ ሊግን ላሊጋን ሱፐር ኮፓ ደስፓና ተዓዊቱ ዝዓንተር ተጻዋታይ ዝኾነ ሮድሪጎ ድሕሪ ሓያል ዓቕሙ ዘርኣየሉ ወቕቲ ብመጠኑ ዛሕልታት ክንበቡ ከሎ ካልኦት ኣብ ሳንቲያጎ በርናቦ ካብቲ ብራዚላዊ ናይ ክንፊ ኣጥቃዓይ ኣብ ኣርእስታት ዜና ከም ዝተዓብለሉ ዘጠራጥር ኣይኮነን። ይኹን እምበር ኣብ ክልቲኡ እግሪ ማድሪድ ኣብ ርብዒ ፍጻሜ ቻምፒየን ሊግ ኣብ ልዕሊ ማንቸስተር ሲቲ ዘመዝገቦ ሸቶታት ንመረጽቲ ባሎን ዲኦር ዓቕሙ ዘዘኻኽር እዩ ነይሩ። እዚ እናሃለወ ድሕሪኡ ኣብ ዌምብሊ ኣብ ዝተኻየደ መዛዘሚ ጸወታ ትሕቲ ደረጃ ወሪዱ ንኮፓ ኣሜሪካ እውን ተጻዊሩ እዩ። ግን ኣብ ኣርባዕተ ጸወታታት ሸቶ ክረክብ ኣይከኣለን። ኣባል ክለብ እንግሊዝ ቡካዮ ሳካ ዝሓለፈ ዓመት 21 ሸቶታት ኣብ 15 ዝተመዝገባ ድማ ዕዙዝ ተራ ተጻዊቱ። ኣርሰናል ድሕሪ ናይ ዝሓለፈ ዓመት ናይ ዋንጫ ውድድር ተስፋ ምቑራጽ ክትወድቕ ትኽእል እያ ኢሉ ዝኣመነ ሰብ ኣብ 2023 2024 ጌጋ ምዃኑ ተረጋጊጹ። ሳካ ነቲ ሚኬል ኣርቴታ ዝመርሓ ጋንታ ካብቶም ንዋንጫ ፕሪምየር ሊግ ንምምጻእ ዋላ እኳ ሓሳብ ልቦም ኣይሰመረሎም እምበር ብትብዓት ክሳዕ መወዳእታ ካብቶም ዝተቓለሱ ሓደ እዩ። እዚ ናይ ክንፊ ተጻዋታይ እንግሊዝ መድፍዐኛታት ን2024 ብፍሉይ ሓይሊ ዝበለጸ ቅዲ ኣርእዩ እኳ እንተነበረት ግና ግን ምስ ማንቸስተር ሲቲ ኣብ ዝገበረቶ ተወዳዳርነት ኢዳ ክትህብ ተገዲዳ እያ። ኣብ ርብዒ ፍጻመ እውን ካብ ቻምፒየንስ ሊግ ክትእለ ክኢላ። ሳካ ንጁድ በሊንግሃም ኣንጻር ሰርቢያ ሸቶ ብምምዝጋብ ሓገዝ ንምግባር ንውድድር ዩሮ 2024 ጀሚርዎ። ቅድሚ ኣብ ርብዒ ፍጻመ ኣብ ልዕሊ ስዊዘርላንድ ዝተዓወተትሉ ተዋሳኢ እውን እዩ። ብስሉሳውያን ኣናብስ ዝፍለጡ እንግሊዛውያን ናብ ፍጻመ ዝበጽሕሉ ግን ሳካ ግቡኡ ኣየማልእን። እዚ ከኣ እዩ ካብቶም ትሑት ግምት ንሽልማት ባሎን ዲኦር ንኸይዓትሩ ዝገብሮ። ዳኒ ኦልሞ ካብ ጀርመናዊት ክለብ ኣርቢ ላይፕዚግ ካብ 2023 2024 ዝነበረ ናይ ጸወታ ግዜኡ 13 ሸቶታት ሸውዓተ ድማ ንኽምዝገባ ዝለዓለ ተራ ተጻዊቱ። ዩሮ 2024 ኤንድ DFL ሱፐር ካፕ ተዓዊቱ። ዳኒ ኦልሞ ክሳብ ፍርቂ ፍጻሜ ኣብ ዩሮ 2024 ናብ መጀመርያ መስመር ስጳኛ ክኣቱ እኳ እንተዘይከኣለ፣ እዚ ተጻዋታይ ኣርቢ ላይፕዚግ ግን ገና ንላ ሮጃ ኣብ ጀርመን ዓወት ኣብ ዘመዝገበትሉ እዋን ብሓጎስ ኣሰራሲርዋ እዩ። ኣብቲ ግጥም ሰለስተ ሸቶታት ክልተ ድማ ንሸቶ ዝኾና ብምቕባሉን ተማቓሊ ሓጎሳ ኮይኑ እዩ። ኦልሞ ኣብ ላይፕዚግ ኣብ ዘካየዶ ኣብ ፍጻሜ DFL ሱፐር ካፕ ሃትሪክ ብምምዝጋቡ ዝጀመረ ኮይኑ ናይ ጸወታ ግዜኡ ግን ብመስበርቲ ክድረት ተራእዩ። ክሰማማዕ ዘይከኣለ ዳኒ ኦልሞ ምስ ኣርቢ ላይፕዚግ ዝነበሮ ጻንሒት ሕጂ እቲ ናይ መወዳእታ ዓመተ ስፖርት ክኸውን ከም ዝከኣል ድማ ይትንተን። ኖርዌጃዊ ኤርሊንግ ሃላንድ ኣብ 2023 2024 45 ሸቶታት ብስሙ ክጽሕፍ እንከሎ ሽዱሽተ ድማ ሸቶ ዝኾና ሰሪሑ። ፕሪምየር ሊግ፣ ዋንጫ ዓለም ክለባት፣ ሱፐር ካፕ ዩኤፍ እውን ተዓዊቱ። ሃላንድ ንሽልማት ባሎን ዲኦር 2023 ንምዕዋት ካብዚ ንላዕሊ ክግበር ዳርጋ ኣይክእልን እዩ፣ ግን ገና ኣብ ሓጺር ግዜ ዝሓፈሶ እዩ። ስለዚ ኣብዚ ግዜ እዚ ነቲ ብድሆ ክሰግሮ ይኽእል ድዩ? እቲ መልሲ ዳርጋ ኣይፋል ምዃኑ የረድኡ። ዋላ እኳ ጽቡቕ ክብረ ወሰን ሸቶታት እንተሃለዎ፣ ኣብ 2024 ገለ ዝርሳዕ ብቕዓት ተጻዊሩ እዩ። ኣብ ናይዚ ቀረባ እዋን ኣብ ፍጻሜ FA ካፕ ደሚርካ ማለት እዩ። ሕጂ እውን ወርቃዊት ጫማ ፕሪምየር ሊግ ድሕሪ ምቁማቱ ንዋንጫ ሊግ ዛዚሙ እኳ እንተነበረ፣ ኣብ ርብዒ ፍጻሜ ካብ ቻምፒየን ሊግ ማንቸስተር ሲቲ ድሕሪ ምእላያ ግን ንተስፍኡ ወርቃዊ ኩዕሶ ናብ ረብሕኡ ንምውዓል ግን ኣብ ምልክት ሕቶ ኣትዩ ኣሎ። ኣብቲ ስነ ስርዓት ሽልማት ምናልባት ይመጽእ ይኸውን እዩ፣ እንተኾነ ናይ ምዕዋት ተኽእሎኡ ግን ትሑት ምዃኑ እዮም ዝጽብጽቡ። ለንቅነ ወላዲኡ ናይ ካራ መጉዳእቲ ዘጋጠሞ ስጳኛዊ ላሚነ ያማል 10 ሸቶታት 18 ከኣ ንሸቶ ዝኾና ኳዕሳሱ ቀቢሉ። ብዘይካዚ ዩሮ 2024 ተዓዊቱ። ባርሴሎና ዋንጫ ዘይብሉ ዓመተ ስፖርት ብዝያዳ ካብ ሜዳኣ ወጻኢ ዝኾነ ይኹን ወቕቲ ተጻዊራ ክትከውን ትኽእል እያ። እንተኾነ ግን ያማል ኣብ 16 ዓመት ዕድሚኡ ምናልባት ዝበለጸ ተጻዋታይ ኮይኑ ምቕልቃሉ ንብላውግራና ንመጻኢ ተስፋ ሂብዋ ኣሎ። እዚ ናይ ክንፊ ተጻዋታይ ኣብ ላሊጋ ክብረ ወሰን ድሕሪ ምምዝጋቡ ካብ ላማስያ ዝፈለቐ ናይ ወለዶ ተውህቦ ዘለዎ ይመስል። እቲ ዝገርም ግን ኣብ ዩሮ 2024 ንስጳኛ ዝረኣዮ ብቕዓት ነዚ ንኡስ መንእሰይ ምስ ሰፍሐ ተዓዛቢ ላልይዎ። ኣብ ውድድራት መሪሕነት ዝሓዘ ላሚነ ያማል ኣርባዕተ ቀረባት ከምኡ እውን ኣብ ፍርቂ ፍጻሜ ዊኒላ ሮጃ ተዘካሪ ሸቶ ድሕሪ ምምዝጋቡ ንሽልማት ብሉጽ መንእሰይ ተጻዋታይ ናይዚ ውድድር ኣልዒሉ። ኣብ ልዕሊ ፈረንሳ ምስቶም ኣብ ደረጃ ዘለዉ ተጻወትቲ ተነጻጺሩ ከኣ ከም ቀጻሊ ኮኾብ ናይ ከዋኽብቲ ተቖጺሩ እዩ። ጌና ትምህርቱ ዘየጠናቐቐ ዘሎ ያማል ነዛ ሽልማት እንተዓቲርዋ ድማ ዝነኣሰ ባሎን ዲኦር ዘልዓለ ተባሂሉ ኣብ መዝገብ ክብረ ወሰን ዓለምና ክሰፍር እዩ። ኣባልታ ዘውዲ ፕሪምየር ሊግ ዓዲ እንግሊዝ ዝደፍአት ማንቸስተር ሲቲ ዝኾነ ፊል ፎደን ኣብ 2023 2024 28 ሸቶታት 12 ከኣ ቀሪቡ። ፕሪምየር ሊግ፣ ዋንጫ ዓለም ክለባት፣ ሱፐር ካፕ ዩኤፍ ተዓዊቱ። ኬቨን ደብሮይን ኤርሊንግ ሃላንድ ብሰንኪ መስበርቲ ንገለ ክፋል ናይዚ ዓመት ስፖርት ኣብ ዝሰኣኑሉ እዋን ፎደን ንሲቲ ብዘደንቕ መንገዲ ደረጅኡ ኣርእይዋ። ክሳብ ሕጂ ኣብቲ ድሮ ፍሉጥ ዝኾነ ህይወቱ ዝበለጸ ናይ ጸወታ እዋን ኣስተማቒሩ። ድሕሪ ምዝዛም ዓመት ክልተ ናይ ተኸታታሊ ሃትሪክ ኣብ ፕሪምየር ሊግ ኣጽዲቑ። ኣብ መወዳእታ መዓልቲ ዝደንቕ ሸቶ ብምምዝጋብ ንጋንታ ፔፕ ጓርዲዮላ ንራብዓይ ተኸታታሊ ግዜ ኣብ ውሽጢ ሃገር ዋንጫ ኣምጺኡ። ዋላ እኳ ሲቲ ኣብ ሳንቲያጎ በርናቡ ኣንጻር ሪያል ማድሪድ ዝገበረቶ ጸወታ ብሉጽ ብቕዓት ከንጸባርቕ እንተተጸገመን፣ ጋንትኡ ኣብ መወዳእታ እንተዛዘመትን ግን ተውህቦኡ ግብሪ ምስክር እዩ። ምስ ናይዚ ኩሉ ግን ፎደን ብማልያ እንግሊዝ ጽልዋ ንምግባር ኣብ ዩሮ 2024 እንተፈተነ ማይ ሓቑኑ እዩ ተሪፉ። ናይ ቅድም ሓደ ካብ ኣገደስቲ ተጻወትቲ ቶተንሃም ሆትስፐር ዝነበረ ኣብዚ እዋን እዚ ኣብ ባየር ሙኒክ ዝርከብ ሃሪ ኬን ኣብ ናይ 2023-2024 ናይ ሓዳስ ጋንትኡ ተመክሮ 52 ሸቶታት ብዘይካዚ ኣብ ዝተረፉ 14 ሸቶ ኣብ ዝኾና ተሳቲፉ። ኬን ናብ ባየር ሙኒክ ምስግጋር ኣብ መወዳእታ ኣብ ህይወቱ ንፈለማ ዋንጫ ክረክብ ኣብ ዝኽእለሉ ባይታ ከእትዎ ዝዓለመ ይመስል። ባቫርያውያን ግን ንዋንጫ ቡንደስሊጋ ንባየር ሌቨርኩሰን ኣረኪቦም ኣብ ፍርቂ ፍጻሜ ቻምፒየንስ ሊግ ከኣ ሪያል ማድሪድ ድሕሪ ምስዓሮም ብዘይ ዝኾነ ብሩር ሸቶ ዛዚሞም እዮም። ኬን ብርግጽ ክብረ ወሰን ዘበረ ሸቶታት ኣመዝጊቡ፣ ነታ ካብ ስልጣና ዝተኣልየት ቻምፒየን ድማ ኣብ ሓደ ጸወታ ኣብቲ ሊግ ማእከላይ ገምጋም ልዕሊ ሓንቲ ሸቶ በርኪቱላ። ይኹን እምበር እቶም ጻዕርታት ነቲ ሓለቓ ጋንታ እንግሊዝ ብዙሕ ኣይሰመይዎን። ኣብ ዩሮ 2024 ብሰለስተ ሸቶታት ብጽሒት ወርቃዊ ጫማ እኳ ዝረክብ የምስሎ እምበሪ ድኻም ከም ዝንበቦ ግን ግልጺ እዩ። ፈረንሳዊ ተጻዋታይ ናይ ቅድም ኣባል ፒኤስጂ ናይዛ እዋን ኣባል ሪያል ማድሪድ ኪልያን ምባፐ ኣብ ዝሓለፈ ዓመት ስፖርት 52 ሸቶታት 21 ሸቶ ዝኾና ኳዕሳሱ ኣቐቢሉ እዩ። ሊግ 1 ኮፓ ዲ ፈረንሳ ትሮፊ ቻምፒየን ተዓዊቱ። ናይ ቅድሚ ሕጂ ጽዋኡ ተወዲኡ ኣሎ። ምባፐ ከም ተጻዋታይ ፓሪስ ሰንት ጀርመን ናይ መወዳእታ ናይ ባሎን ዲኦር ምስንድኡ ክኸውን እዩ። ነዊሕ እዋን ናብ ሪያል ማድሪድ ዝገበሮ ፍሹል ናይ ምግዓዝ ፈተነታት ኣብዚ እዋን እዚ ወግዓዊ ኮይኑ ኣሎ። ድሮ እውን ነታ ክለብ ኣብ ቅድመ ምድላዋት ሸቶ በርኪቱላ ይርከብ። ዝሓለፈ ዓመት ምባፐ ዘመዝገበን ሸቶታት ንፓሪሳውያን ሳልሳይ ግዜ ተኸታታሊ ዋንጫ ሊግ 1 ዓቲራ እያ። እዚ ጥቃዓይ ግን ኣብ ፓርክ ደስ ፕሪንስ ኤውሮጳዊት ዓወት ንምምጻእ ዝነበሮ ሕልሚ ኣብ ፍርቂ ፍጻሜ ቻምፒየንስ ሊግ ብቦሩስያ ዶርትመንት ብስዕረት ተዛዚሙ። ፈረንሳ ኣብ ዩሮ 2024 ዘርኣየቶ ትሑት ብቕዓት ኣብ መወዳእታ ንምባፐ ዝያዳ ተስፋ ምቑራጽ ኣስዒብሉ። እዚ ጥቃዓይ ንዝተሰበረ ሕልሚ ዲዲየር ዴሻምፕ ኣሉታዊ ሜላታት ንምግጣም ተቓሊሱ። ኣብ መወዳእታ ፈረንሳ ኣብ ፍርቂ ፍጻሜ ቅድሚ ምሕላፋ ዝነበረት በሰላታት ክበሃል ዝከኣል ግዜ ነበረ። ኣብ 2023-2024 35 ሸቶታት ሸሞንተ ሸቶ ዝኾና ኳዕሳሱ ቀቢሉ ኮፓ ኣሜሪካ፣ ሰሪኣ፣ ሱፐር ካፓ ኢጣልያና ተዓዊቱ። እዚ ንዝጻወተላ ጋንታ 34 ሸቶታት ሸሞንተ ሸቶ ዝኾና ዝሰርሐ ላውታሮ ማርቲነዝ ኣብ ዓበይቲ ጸወታታት ክቐርብ ብዘይምኽኣሉ ዝግለጽ እዩ። ኣብ ዝሓለፈ ዓመት ድሕሪ እቲ ኣብ ምቕላዕ ፍጹም ቅላዕ ዝገበሮ ኣበር ከም ዊንትኡ ክቕጽል ኣይመሰለን። ድሕሪ እቲ ፍጻሜ ኢንተር ኣብ መወዳእታ 16 ካብ ቻምፒየንስ ሊግ ክትወጽእ ድሕሪ ምፍራዳ ኣብ ኢድ ኣትለቲኮ ማድሪድ ወዲቓ እያ። ይኹን እምበር እዚ ነቲ ኣርጀንቲናዊ ኣብ ዝሓለፈ 12 ወርሒ ካብ ዘጋጠመ ኣዝዩ ውሑድ ጸሊም ጽላሎት ምዃኑ ተረጋጊጹ። ኣብ መወዳእታ ንሃገሩ ኣብ ዓቢ ውድድር ቅድሚ ምስጋሩ ተደራራቢ ዓወታት ኢንተር ሚላን ተወሲኽዎ ነቲ ሽልማት ዝቐረቡ ተባሂሎም ካብ ተዘርዘሩ እዩ። እንግሊዛዊ ጁድ ቤሊንግሃም ናይ ሪያል ማድሪድ ኣብ 2023-24 27 ሸቶታት 17 ኳዕሳሱን ኣቐቢሉ። ቻምፒየንስ ሊግ፣ ላሊጋ፣ ሱፐር ካፕ ደስፓና ተዓዊቱ። ኣብ ቀዳማይ ፍርቂ ዓመት ስፖርት 2023-2024 ኣብ ዓለምና ዝበለጸ ተጻዋታይ ኩዕሶ እግሪ ዝኾነ ቤሊንግሃም ድሕሪ ክርስቲያኖ ሮናልዶ እታ ጋንታ እፎይ ክትብል ገይርዋ ኣሎ። ብተደጋጋሚ ሸቶታት ብስሙ ጽሒፉ ጥራይ ዘይኮነስ ኣዝየን ኣገደስቲ ሸቶታት እውን ኣበርኪቱ እዩ። ንሱ ካብ ዝመጽእ ንደሓር ኣብታ ጋንታ ዝነበረ ምምቕቓል ብመጠኑ ቀኒሱ። ብኸፊል ብሰንኪ ማህረምትን መቕጻዕትን ክስለፍ እኳ እንተዘይከኣለ፣ እንግሊዛዊ ማንቸስተር ሲቲ ካብ ቻምፒየንስ ሊግ ክትእለ ንምሕጋዝ ግን ኣበርቲዑ ጽዒሩ እዩ። ኣብ ኤል ክላሲኮ ናይዚ ዓመት ስፖርት ብኽብሪ ዝተጸውዐ ጁድ ቤሊንግሃም ቀጺሉ ኣብ ዩሮ 2024 ንእንግሊዝ ክልተ ወሳኒ ሸቶታት ኣመዝጊቡላ። ኣብ መወዳእታ ኣብ ልዕሊ ስሎቫክያ ዘጽደቓ ሸቶ ሓዊስካ እጃሙ ኣዝዩ ብሉጽ ኮይኑ ተገምጊሙ እዩ። ይኹን እምበር ኣሰልጣኒ ሳውዝጌት ንእንግሊዝ ድሕሪ ምግዳፉ ጁድ ቤሊንግሃም ብኻልኦት ከይዕብለል እቲ ዝለዓለ ስክፍታ እዩ። ከም ዝፍለጥ ቤሊንግሃም ምስ ሳውዝጌት ኣዝዩ ካብቶም ፍሉይ ቅርበት ዝነበሮም ተጻወትቲ ነይሩ። ብራዚላዊ ቪኒሲየስ ጁኒየር ኣባል ክለብ ሪያል ማድሪድ እዩ። ንሱ ኣብ ዓመት 2023-2024 26 ሸቶታት ኣብ 12 ሸቶታት ዝኾና ኳዕሳሱ ዝዓበየ ተራ ነይርዎ። ቻምፒየንስ ሊግ፣ ላሊጋ፣ ሱፐር ካፓ ደስፓና ተዓዊቱ። ቪኒሲየስ ካሪም ቤንዜማ ካብ ሪያል ማድሪድ ክወጽእ ከሎ ብዙሓት ክጽበይዎ ዝኽእሉ ቅልጡፍ ናይ ጅማሮ ዕድል ኣይተዋህቦን። ኣብ መወዳእታ ግን ንጉዳይ ብቕዓቱ ድሕሪ ምንጽብራቕ እቲ ናይ ክንፊ ተጻዋታይ ናብ ዝበለጸ ደረጅኡ ተመሊሱ። ኣብ መዛዘሚ ጸወታ ሱፐር ካፕ ስፓኛ ንባርሴሎና ንምስዓር ሃትሪክ ሰሪሑ። ኣብ ላሊጋ ድማ ብካርሎ ኣንቸሎቲ ዝመርሓ ጋንታ ኣብ ሜዳኣ ዋንጫ ኣብ ዘረጋገጸትሉ እዋን ኣብ ጽቡቕ ብቕዓት ኮይኑ ሸቶታት ኣመዝጊቡ። ምናልባት እቲ ዝዓበየ ግን ኣብ ክልቲኡ እግሪ ማድሪድ ኣብ ፍርቂ ፍጻሜ ቻምፒየንስ ሊግ ኣብ ልዕሊ ባየር ሙኒክ ኣብ ዝተዓወተትሉ ግጥም ብሉጽ ተጻዋታይ ብምንባሩ ኣብ መዛዘሚ ጸወታ ንዌምብሊ ኣብ ልዕሊ ቦሩስያ ዶርትመንድ ኣብ ዘመዝገበቶ ዓወት ካልኣይቲ ሸቶ ብምምዝጋብ ኣብሪሁ እዩ። ሓጋይ ግን ከምቲ ዝሓሰቦ ኣይከደን። ኣብ ምድብ ኮፓ ኣሜሪካ ኣንጻር ፓራጓይ ክልተ ሸቶታት እኳ እንተመዝገበ፣ ድሕሪኡ ቪኒሲየስ ካብ ርብዒ ፍጻሜ ኣንጻር ኡሩጓይ ካብ ጸወታ ወጻኢ ዝኾነ መቕጻዕቲ ኣጋጢምዎ። ደቂ ሃገሩ ፍጹም ቅላዕ ክሰናበቱ እንከለዉ፣ ነቲ ሞት ኣብ ትሪቡን ጥራይ ብማዕዶ ክዕዘቦ ተቐሲቡ እዩ። እዚ እምበኣር ከኣ ካብቶም ኣብ ካልኣይ ደረጃ ነታ ሽልማት ክወስዳ ይኽእሉ እዩ ዘብሎ ዝኾነ እዩ። ስጳኛዊ ሮድሪ ማንቸስተር ሲቲ ኣብ 2023 2024 12 ሸቶታት 15 ከኣ ንሸቶ ዝኾነ ኩዕሶ ክትረክብ ኣኽኢልዋ። ዩሮ 2024፣ ፕሪምየር ሊግ፣ ዋንጫ ዓለም ክለባት፣ ሱፐር ካፕ ዩኤፋ ተዓዊቱ። ንሱ ነታ ጋንታ ዘይተኣደነ ዓወታት ኣምጺኡላ እዩ። ኣብዚ ሕጂ እዋን ኣብ ዓለምና ዝበለጸ ተኸላኻላይ ኣከፋፋሊ ኮይኑ ይቕጽል ኣሎ። እዚ ስጳኛዊ ተጻዋታይ ወሰንቲ ሸቶታት ክጽሕፍ እንከሎ ፍሉይ ዝኾነ ናይ ምቅብባል ኩዕሶ ልምዲ እውን ኣማዕቢሉ ምህላዉ ይግለጸሉ። እንተላይ እታ ንሲቲ ዋንጫ ፕሪምየር ሊግ ዘዕተረት ሸቶ ሓዊስካ ማለት እዩ። እዚ ከኣ ንኣዒንቲ ዝያዳ ደገፍቲ ከምኡ እውን መረጽቲ ባሎን ዲኦር ብቐዳማይ ደረጃ ክሰርዕዎ ዝገበሮም ግን ኣብ ፍጻሜ ዩሮ 2024 ዘርኣዮ ብልጫታት እዩ። ናብ ዋንጫ ምዕታር ዘብጽሐ ብቕዓቱ ገና እኹል ኮይኑ ተረኺቡ ሽልማት ብሉጽ ተጻዋታይ ናይዚ ውድድር ክረክብ ከም ዝኽእል ድማ ይእምቱ። ነዚ ሽልማት ምልዓል ንሮድሪ ፍሉይ ጦብላሕታን ተዘክሮታትን ከም ዝገድፈሉ ድማ ዘይከሓድ ሓቂ እዩ። እቲ ኣብ መስመር ምክፋል ዝነጥፍ ነታ ሽልማት ምናልባት ኣካየድቲ ባሎን ዲኦር ሓድሽ ቅጺ ናይ ምምራጽ ኣውጺኦም እንተዘይኮይኖም እታ ሽልማት ሮድሪ ሄርናንደዝ ክብሕታ ከም ዝኽእል እዮም ይዛረቡ። እቲ ምኽንያት ሽልማት ነቶም ኣብ ሃገራዊት ጋንትኦም ክለቡን ብዙሕ ሸቶታት ዘመዝገቡ ትውክል ምዃኖም እዮም ናይ ቅድም ተጻወትቲ ኩዕሶ እግሪ ዓለምና ዝሰማምዑ። ግን ሮድሪ ባሎን ዲኦር ኣብ ረብሕኡ የውዕላ እዩ ዝብል ዘረባታት ግን ካብ ምንፋስ ኣይተቋረጸን ዘሎ። ክቡራት ተኸታተልትና፣ መን ኮን እዩ ነዛ ሽልማት ባሎን ዲኦር ዝዕወተላ ዝብል ሕቶ ግን ኣብቲ 28 ጥቅምቲ 2024 ኣብ ከተማ ፓሪስ ፈረንሳ ዝርከብ ኣዳራሽ ቲያትሬ ዱ ቻትሌት ናይ ኩላትና ሕቶ ዝምልስ ክኸውን እዩ። ክሳብ ሽዑ ግን ብሰላም የጽንሓና። ስጳኛዊት ክለብ ባርሴሎና ንዕዉት ኦሎምፒክ ኣከፋፋሊ ፈርሚን ሎፐዝ ሓድሽ ናይ 5 ዓመት ኮንትራት ቀሪባትሉ ምህላዋ ተገሊጹ። ዝሓለፈ ዓመት ካብ ባርሳ ኣትሌቲክ ናብ ዓባይ ክለብ ባርሳ ዝተሰጋገረ ፈርሚን ሎፐዝ ኣብዛ ክለብ ኣገዳሲ ተጻዋታይ ክኸውን ምብቅዑን ዝዝከር ኮይኑ፣ ኣባል ናይ ኦሎምፒክ ሃገራዊት ጋንታ ስጳኛ ኮይኑ ክሳብ ፍጻሜ ምብጻሕ ንፍራንስ ብምርታዕ ወርቂ መዳልያ ኦሎምፒክ ምዕዋቱ ይፍለጥ። ስፖርቲን ዳይሬክተር ክለብ ባርሳ ዴኮ ምስ ወኪል ፈርሚን ሎፐዝ ኣብ ምንዋሕ ውዕል ዘተኮረ ዝርርብ የካይድ ዘሎ ኮይኑ፣ ዝሓለፈ ዓመት ፈርሚን ኣብ ባርሳ ክሳብ 2027 ከጽንሖ ዝፈረሞ ውዕል ብተወሰኽቲ 2 ዓመታት ብምውሳኽ ኣብ ባርሳ ክሳብ 2029 ንምጽናሕ ኣብ ምዝርራብ ኣለዉ። ኣብ ምፍራም ኮነል ካራገር ዘይተዓወተት ኣትለቲኮ ማድሪድ ንመተካእታ ዝተጻወታይ ኣማራጺ ኣብ ተናድየሉ ዘላ ንናይ ፊዮረንቲና ሶፊያን ኣምራባት ንምዕዳግ ኣማራጺታት ትድህስስ ምህላዋ ተገሊጹ። ኣትለቲኮ ማድሪድ ዝሓለፈ ዓመት ንኣምራባት ንምፍራም ምንቅስቓስ ጀሚራ ዝነበረት ኮይና፣ እቲ ተጻዋታይ ንማን ዩናይትድ ምምራጹ ኣትለቲኮ ማድሪድ ኣብ ምፍራም ዝጀመረቶ ቅልስ ምንስሓባ ይዝከር። ኣትለቲኮ ናብ ኣብ ፊዮረንቲና ተመሊሱ ዘሎ ኣምራባት ንምፍራም ተኽእሎታት ከም ዘለዋን ኣብ ምፍራም ካላገር ኣብ ዝቕጽል መዓልታት ምስ ዘይትዕወት የዒንታ ናብዚ ሞሮካዊ ኣሳሪ ኣከፋፋሊ ከተፈርም ምዃና ምስታ ክለብ ቅርበት ዘለዎም ወገናት ይሕብሩ። ወከልቲ ኣውፈርቲ ስፖርት ስዑዲ ንብራዚላዊ ኣጥቃዒ ሪያል ማድሪድ ቪኒሲየስ ጁኒየር ኣብ ታሪኽ ኩዕሶ እግሪ ዝኸበረ ኮንትራት ዝሓዘ ጠለብ ድሕሪ ምንጻጎም የዒንቶም ናብ ብራዚላዊ ወዲ ጋንትኡ ኤደር ሚሊታው ኣሲሮም ምህላዉ ተገሊጹ። ብመሰረት መግለጺ ጂኢ ግሎብ፣ እዞም ንስዑዲ ዓረብ ኣብ 2034 ማእከል ኩዕሶ እግሪ ዓለምና ንምግባር ዝንቀሳቐሱ ዘለዉ ግሩፕ ንወኪል ኤደር ሚሊታኦ ድሮ ረኪቦም ኣዘራሪቦም ምህላዎም ገሊጹ ኣሎ። ብመሰረት መግለጺ እዛ ጋዜጣ፣ ሚሊታኦ ኣብ ሪያል ማድሪድ ብሉጽ ዓመተ ስፖርት ኣብ ምሕላፍ ዘሎ ኮይኑ፣ እዚ ወዲ 26 ዓመት ብራዚላዊ ካብ ሳንቲያጎ በርናቡ ብቐሊል ክወጽእ መደብ ከም ዘይብሉ እያ ገሊጻ። ሪያል ማድሪድ ዝሓለፈ ዓመት ንላሊጋን ቻምፒየንስ ሊግን ደሪባ ክትዕወት ከላ፣ እዚ ተኸላኻሊ ብኸቢድ ማህረምቲ ካብ ጸወታ ንንውሕ ዝበለ ክፋላት ዓመተ ስፖርት ካብ ጸወታ ምርሓቑ ይዝከር። ሪያል ማድሪድ ንኤደር ሚሊታኦ ኣዛንቢራትሉ ዘላ መጠን መልቀቂ ውዕል 1 ቢልዮን ኤውሮ እዩ። እዚ ብራዚላዊ ተኸላኻሊ ኣብ 2029 ካብ ፖርቶ ናብ ሪያል ማድሪድ ድሕሪ ምጽንባሩ 156 ጸወታታት ኣካይዱ ዘሎ ኮይኑ፣ ኣብ ሪያል ማድሪድ ዘሎ ኮንትራቱ 2029 እዩ ዘብቅዕ። ዝኸበርኩም ተኸታተልትና፣ ንሕጂ ሒዝናዮ ዝቐረብና ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ሳብስክራይብ፣ ኮመንት ኣይትዝለልወን። ወድሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።